ኣህጉራዊ መዓልቲ መምህራን ብደረጃ ሃገር ሎሚ ብክብ ዝበለ ስነ ስርዓት ተዘኪራ። ነቲ ስነ ስርዓት ዝተኸታተለ ወኪል ኤሪና ብርሃነ ዓንደ መስቀል ዘዳለዎ ጸብጻብ ይስዕብ። ኣህጉራዊ መዓልቲ መምህራን፣ ምምሃር ብሞያዊ ናጽነት ምሕያል መምህራን ኣብ ትሕቲ ዝብል ቴማ ብደረጃ ሃገር ሎሚ 5 ጥቅምቲ ኣብ ጻዕዳ ክርስትያን ንኡስ ዞባ በሪኽ ኣብ ዝተኻየደ ስነ ስርዓት ተዘኪራ። ኣቦ ወንበር ማሕበር መምህራን ኤርትራ መምህር ስምኦን መሓሪ ኣብ ዘስምዖ መደረ፣ ናይ ሓንቲ ሃገር ዕቤትን ምዕባለን ዝረጋገጽ ኣብታ ሃገር ብዝወሃብ ዓይነት ትምህርቲ ስለ ዝኾነ፣ መንግስቲ ኣብ ጽላት ትምህርቲ ዝገብሮ ዘሎ ዓብዪ ወፍሪ ነዚ ንምስማር ዝዓለመ ምዃኑ ብምጥቃስ፣ ኣብዚ መዳይ እዚ መምህራን ቀንዲ ተዋሳእትን ወሰንትን ብምዃኖም፣ መጻኢ ወለዶታት ንምህናጽን ምዕባለ ሃገር ንምርግጋጽን ጻዕርታቶም ክሕይሉ ኣዘኻኺሩ። ናይ ሓንቲ ሃገር ዕቤትን ምዕባለን ዝምርኮስን ዝረጋገጽን በቲ ኣብታ ሃገር ዝወሃብ ዓይነት ትምህርቲ እዩ። ነዚ ንምርግጋጽ መንግስቲ ኤርትራ ኣብ ጽላት ትምህርቲ ዘይተኣደነ ወፍሪ ይገብር ኣሎ። መምህር ንዓይነታዊ ለውጢ ኣብ ትምህርትን ንዕቤትን ምዕባለን ሕብረተሰብን ቀንዲ ተዋሳኣይን ወሳንን ካብ ኮነ፣ ከምቲ ሕብረተሰብና ዝጽበዮ ብሞያዊ ስነ ምግባር ብምምላስን ውፉይ ብምዃንን ናጻ ናይ መጻኢ ወለዶታትን ሃገርን ምዕባለን ዕቤትን ከም ዝረጋገጽ ንምግባር ዘይተሓለለ ጻዕሪ ክገብር ይግባእ። ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሰን ናይብ ብግዲኡ፣ ዳይናሚካዊ ሓይሊ ሞያ ምምህርና ነገራዊ ረብሓታቱ ዘይኮነ፣ እቲ ዝፈጥሮ ሞራላውን ሕልናውን ዕግበት ምዃኑ ጠቒሱ፣ መለለይ ሕብረተሰብና ዝነበረ ልዑል ክብርን ኣድናቖትን ንመምህር ኣብ ቦትኡ ክምለስ፣ መምህራን ኣብነታውያን ተራ ክጻወቱ ኣተሓሳሲቡ። ማሕበር በዚ ፍናንን ሓይልን ተደጊፉ፣ ንዕብየትን ምዕባለን ሞይኡን ዓቕሚ ሰቡን፣ ንናይ መጻኢ ወለዶ ዝኾኑ ተማህሮ፣ ካልኦትን ክፋላት ሕብረተሰብን ብዝለዓለ ውንን ድርኺትን ከገልግልን፣ ንትግባረ መብጽዓ ትምህርቲ ንዘላቒ ምዕባለ፣ Education for Sustainable Development፣ ሸቶ ቁጽሪ 4 ኣበርቲዑ ክሰርሕን ይላቦ። መለለዪ ሕብረተሰብና ዝነበረ ልዑል ክብርን ኣድናቖትን ኣብ ልዕሊ መምህር፣ ፍቕርን ልዑል ሃንቀውታን ትምህርቲ ኣብ ቦትኡ ክንመልሶ ኣብነታዊ ተራና ክንጻወት ቅርቦት ብሉጽ ትምህርቲ ከነረጋግጽን ይግባእ። ኣብ መወዳእታ፣ ኣብ ንኡስ ዞባ በሪኽ ኣብ መስርሕ ምምሃርን ምስትምሃርን ብሉጽ ኣበርክቶ ንዝገበሩ ኣመሓደርቲ ኣብያተ ትምህርቲ፣ ሱፐርቫይዘራትን መምህራንን ናይ ገንዘብ ሽልማትን ወረቐት ምስክርን ተዓዲሉ። ኣህጉራዊ መዓልቲ መምህራን ብደረጃ ዓለም ንመበል 24 ግዜኣ፣ ብደረጃ ሃገር ድማ ንመበል 21 ግዜኣ እያ ትዝከር ዘላ። ኣብ ዞባ ደቡባዊ ቀይሕ ባሕሪ ዝርከባ ትካላት ሓለዋ ጥዕና እንስሳታት ኣብ ምስሳን ጥሪት ልዑል ኣበርክቶ ይገብራ ከም ዘለዋ ዋና ዳይሬክተር ክፍሊ ሕርሻን መሬትን ዶክተር ዮናስ ወልዱ ሓቢሩ። ንኤሪና ኣብ ዝሃቦ ሓበሬታ ዶክተር ዮናስ፣ ኣብ ንኡስ ዞባ ኣራዕታ ኣብ ጢዖ፣ ኣብ ማእከል ደንካልያ ኣብ ኣፍኣምቦ፣ ኣብ ንኡስ ዞባ ደቡባዊ ደንካልያ ድማ ኣብ ጋሕሮ፣ ከምኡውን ኣብ ከተማ ዓሰብ መሰረታዊ ዕጥቂ ዝተማልኣለን ክሊኒካት ተዋዲደን ከም ዘለዋ ብምግላጽ፣ ጥዕና እንስሳ ኣብ ምሕላው ኣድማዒ ስራሕ ይዓማ ከም ዘለዋ ኣብሪሁ። እተን ክሊኒካት ጥሪት ብሓፈሻ፣ ጠለበጊዕ ድማ ብፍላይ ኣብ ምሕካምን ሕማማት ኣብ ምክልኻልን ከም ዝነጥፋን ዓመታዊ ናይ ክታበት መደብ ከም ዝካየድን ዝጠቐሰ ዶክተር ዮናስ፣ ከም ውጽኢት ናይቲ ጻዕሪ ጥዕና ጥሪት ውሑስ ምዃኑ ኣፍሊጡ። ዝሓለፈ ዓመት ብደረጃ ዞባ ደቡባዊ ቀይሕ ባሕሪ ኣብ ዝተኻየደ ናይ ክታበት መደብ 106,000 ጠለበጊዕ ከም ተኸትባ ጸብጻባት እቲ ዞባ የመልክት። ኣብ ስዊዘርላንድ፣ ኣሜሪካ፣ ዓባይ ብሪጣንያን ካናዳን ዝነብሩ ኤርትራውያን በብወገኖም ኣብ ዘሰላሰልዎ መደባት ህዝባዊ ዲፕሎማሲ ውዳቤኦም ብምድንፋዕ ምትሕግጋዞም ከሐይሉን ብድሆታት ስደት ክምክቱን ዝሕግዞም ዘተን ንጥፈታትን ኣካይዶም። ሃብቶም ፍረዝጊ ኣወሃሂዱ ንዘቕረቦ ዜናዊ ጸብጻብ ገረመስቀል ገረዝግሄር። ብመሰረት ሓበሬታ ኣባላት ማሕበረ ኮማት ኤርትራውያን ኣብ ቬቬ፣ ሞንትሮ፣ ሉዛንን ኤግልን ስዊዘርላንድ ን42 ሃገራት ዝወከላ ማሕበረ ኮማት ኣብ ዝተሳተፍኦ ኣብ ከተማ ቬቬ ዝተኻየደ ባህላዊ ፈስቲቫል ዘቕረብዎ ትሕዝቶ ብተዓዘብቲ ዓብዪ ኣድናቖት ረኺቡ። እቲ ብሰልፊ ዝተሰነየ ፈስቲቫል ምስ ብሄራትናን ልብሰንን ዘላሊ ከምኡ እውን ሙዚቃዊ ምርኢትን ትልሂታትን ዘጠቓልል እዩ ነይሩ። ኣብቲ ከንቲባ ከተማ ቬቨን ካልኦት ዕዱማትን ዝተረኽብሉ ስነ ስርዓት ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድ ኣቶ በረኸት ወልደ ዮሃንስ ኣብ ዘስምዖ ቃል፣ እቲ ፈስቲቫል ኣብ መንጎ ማሕበረ ኮማት ሌላ ብምፍጣር ብስኒትን ምክብባርን ክነብሩ ዝህልዎ ተራ ብቐሊል ከም ዘይግመት ገሊጹ። እዚ ከምዚ ኢሉ እንከሎ ከንቲባን ኮሚሽነራትን ምምሕዳር ከተማ ሚያሚ ሕቡራት መንግስታት ኣሜሪካ 27 መስከረም ዓመት መጸ መዓልቲ ስነ ህንጻዊ ጽባቐ ኣስመራ ተባሂላ ተዘኪራ ክትውዕል ወሲኖም። እቶም ሰበ ስልጣን ነዚ ዝኣወጁ ብምኽንያት እቲ ካብ 12 መስከረም ክሳብ 31 ታሕሳስ ዝጸንሕ ኣብታ ከተማ ቀሪቡ ዘሎ ንስነ ህንጻዊ ጽባቐ ከተማ ኣስመራ ዘንጸባርቕ ስእላዊ ምርኢት እዩ። ብኻልእ ወገን ድማ ኣባላት ሃገራዊ ማሕበር ደቂ ኣንስትዮ ኤርትራ ኣብ ማንቸስተር ዓባይ ብሪጣንያ ኣብ ትምህርቲ፣ ዕድላትን ብድሆታትን ስደት ከምኡውን ስድራ ቤታትን መንእሰያትን ዘተኮረ መድረኽ ዘተ ወዲበን። ዕላማ እቲ መደብ ብቐንዱ ውጽኢታዊ ናይ ምልውዋጥ ሓበሬታን ተመክሮን ባይታ ምፍጣር ምዃኑ ዝሓበራ ወደብቲ ናይቲ መደብ፣ ኣብታ ከተማ ዝቕመጡ ኤርትራውያን ብድሆታት ስደት ብምግጣም ንዝርከቡ ዕድላት ብግቡእ ዝምዝምዝሉ ኩነታት ንምልላይ፣ ከምኡውን ኣብ ማሕበራዊ ህይወት ዝተሰረተ ኤርትራዊ ክብርታት ናብ ተካእቲ ወለዶታት ከም ዝመሓላለፍ ንምግባር ዘኽእል ሓባራዊ ንቕሓት ንምፍጣር ምዃኑ ኣረዲአን። ኣብ ካልእ ንጥፈት ህዝባዊ ዲፕሎማሲ፣ ኤርትራውያን ነበርቲ ከተማታት ሳስካቱንን ራጃይናን ካናዳ ውዳቤኦም ብምውርጻጽ ተሳትፎኦም ኣብ መደባት ሃገራዊ ልምዓት ንምዕዛዝ ዝዓለመ ሰሚናር ብ30 መስከረምን 1 ጥቅምትን ኣቃኒዖም። ኣብቲ ሰሚናር ንግቡኣት ዜጋታት ዘነጽር መግለጽታት ክቕርብ እንከሎ፣ ኣብ ሃገራዊ መደባት ልምዓት ብሓፈሻ፣ ኣብ ምምዕባል ጽላት ትምህርትን ዕብየት ተምሃሮን ድርኺት ዝፈጥሩ መደባት ድማ ብፍላይ ብምሉእ ዓቕሞም ከበርክቱ ድልውነቶም ኣረጋጊጾም። ኣብ ከተማ ድባርባ ዝርከቡ 513 ወነንቲ ትካላት ኣበርክቶኦም ኣብ ልምዓት ከም ዘዕዝዙ ኣረጋጊጾም። ንሳቶም ነዚ ዝገለጹ 141,300 ናቕፋ ወጻኢ ብምግባር ዝዓደግዎን 20 ከብቲ ነቶም ኣብቲ ከባቢ ኣብ ህንጸት ጽርግያ፣ ናይ ማይ ፕሮጀክት፣ ዲጋታትን ካልእን ተዋፊሮም ዝርከቡ ጀጋኑ ልምዓት ኣብ ዘረከቡሉ እዩ። ኣመሓዳሪ ንኡስ ዞባ ድባርባ ኣቶ ኣብርሃም ተካ ብ2 ጥቅምቲ ኣብ ሩባ ማይ ዝብኦ ኣብ ዝተኻየደ ስነ ስርዓት ምርኻብ ኣብ ዘስምዖ መደረ፣ ኣብቲ ከባቢ ዝሰላሰል ዘሎ መደባት ልምዓት ብቐንዱ ጸገማት ህዝቢ ዘቃልልን ዝፈትሕን ምዃኑ ብምጥቃስ፣ ድልውነት ህዝቢ ንዓወት ናይቲ ፕሮጀክትታት ኣረጋጊጹ። ኣብቲ ስራሕ ተዋፊሮም ንዘለዉ ጀጋኑ ዝወከለ ኣቶ ገብረ ሚካኤል ጥዑምዝጊ ድማ፣ እቲ ዝተገብረ ወፈያ ንዝለዓለ ስራሕን ውጽኢትን ዘተባብዕ ከም ዝኾነ ብምጥቃስ፣ ንኣበርክቶ ህዝቢ ብሓፈሻ ኣመስጊኑ። ክለባት ኩዕሶ እግሪ ኤርትራ ትማሊ ረቡዕ እውን ብኣርባዕተ ግጥማት ኣብ ከተማታት መንደፈራን ከረንን ቀጺሎም። ትማሊ ረቡዕ ድሕሪ ቀትሪ ስታድዩም መንደፈራ ፈለማ ግጥም ሳን ጆርጆን ኣዱሊስን ኣንጊዶም። ጋንታ ሳን ጆርጆ ኣብ ዘካየደቶ ቀዳማይ ጸወታ ተዓዊታ ብምንባራ፣ ነታ ሓንቲ ነጥቢ ሒዛ ዝገጠመታ ጋንታ ኣዱሊስ ብክልተ ነጥቢ መሪሓ ንሜዳ ኣትያ። ጸወታ ብፊስካ ማእከላይ ዳኛ ምስ ተጀመረ፣ ኣብ ውሽጢ ሓንቲ ደቂቕ ቁጽሪ 12 ማልያ ለቢሱ ዝጻወት ናይ ጋንታ ኣዱሊስ ሮመዳን ዑመር ኣብ ልዕሊ ሳን ጆርጆ ዝቐልጠፈት ሸቶ ኣመዝጊቡ። ተጻወትቲ ሳን ጆርጆ ንዝተመዝገበቶም ሸቶ ንምትዕርራይ ሓያል ጻዕሪ እኳ እንተካየዱ ክሰልጦም ኣይከኣለን። ብኣንጻሩ ተጻወትቲ ኣዱሊስ ኣብ መበል 19 ደቂቕ ንዝተረኽበት ናይ መኣዝን ቅላዕ ብመንገዲ ዓወት ወልደየሱስ ናብ ሸቶ ብምቕያር 2-0 መሪሖም ንዕረፍቲ ወጺኦም። ድሕሪ ዕረፍቲ ክልቲአን ጋንታት ብነዊሕ ናይ ምቅባል ስልቲ ጸወታ ብምንጽብራቕ ሸቶታት ንኽረኽባ ስፖርታዊ ህልኽ ዝመልኦ መሳቲ ጸወታ ኣንጸባሪቐን። እንተኾነ ብክልቲኡ ወገን ሓሓሊፉ ዝተራእየ ፈተነታት እንተዘይኮይኑ ሸቶ ክምዝገብ ኣይተኻእለን። በዚ ውጽኢት ተሓጊዛ እታ ኣብ ዘይሜዳ እትገጥም ዝነበረት ኣዱሊስ 2-0 ብምዕዋት ነጥባ ናብ ኣርባዕተ ክብ ኣቢላቶ። ኣብቲ ግጥም ጥሒሻ ተኽለወይኒ ናይ ኣዱሊስ መሳጢ ብቕዓት ኣንጸባሪቖም። ኣብዚ ነፍሲ ወከፍ ጋንታ ከክልተ ጸወታ ኣካይደናሉ ዘለዋ ግጥማት ሻምፒዮን ክለባት ኤርትራ ኣብ ከተማ መንደፈራ ካብ ዘለዋ ጋንታታት ዛጊት ዝስዕብ ደረጃ ተረኺቡ ኣሎ። ክለብ ደንደን ናይ ዞባ ማእከል ብኣርባዕተ ነጥብን ኣርባዕተ ጸብለልታ ሸቶን መራሒት ክትከውን እንከላ፣ ጋንታ ኣዱሊስ ብጸብለልታ ሸቶ ተበሊጻ ብኣርባዕተ ነጥቢ ትስዕብ። ክለብ ሳን ጆርጆ ድማ ብሰለስተ ነጥቢ ኣብ ሳልሳይ ተርታ ትርከብ። ኣብ መንደፈራ ዝስዕብ ግጥም ዓርቢ ኮይኑ፣ ኣብዚ መዓልቲ ኣዱሊስን ደንደን ናይ ዞባ ዓንሰባን ክገጥማ እየን። እዚ ከምዚ ኢሉ እንከሎ፣ ትማሊ ኣብ ከተማ ከረን እውን ስሩዕ ናይ ዙርያ ጸወታታት ንሻምፒዮን ክለባት ኩዕሶ እግሪ ኤርትራ ቀጺሎም። ኣብ ናይ ትማሊ ድሕሪ ቀትሪ ግጥማት ፈለማ ደንካልያን ቀይሕ ባሕርን ተጻዊተን። ኣብቲ ግጥም ቀይሕ ባሕሪ ቅድሚ ዕረፍቲ ካብ ኣቤል መንገሻ ሰለስተ፣ ድሕሪ ዕረፍቲ ድማ ሓንቲ ካብ ሻም ፍስሃየ ብምምዝጋብ ብድምር ነታ ሓንቲ ሸቶ ብመንገዲ ፍጹም ቅላዕ ዘቑጸረት ደንካልያ 4-1 ስዒራታ። ኣብ ካልኣይ ግጥም ኣልሂላል ናይ ዞባ ዓንሰባ ምስ ሰሜንቶ ናይ ዞባ ሰሜናዊ ቀይሕ ባሕሪ ገጢማ። ኣብቲ ግጥም ሰሜንቶ ቅድሚ ዕረፍቲ ኣብ መበል 41 ደቂቕ ብመንገዲ ሻውኪ ዓብደልቃድር ብዝረኸበታ ሸቶ 1-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ኣልሂላል ኣብ መበል 80 ደቂቕ ካብ ኣቡበከር ያሲን ማዕረ እትገብራ ሸቶ ረኺባ። ኣብዛ ግጥም ኣልሂላል ፍጹም ቅላዕ ረኺባ እኳ እንተነበረት፣ ብመንገዲ ሸካይ መሓመድ ዝሃረመታ ኩዕሶ ሓላው ልዳት ሰሜንቶ ሑሰን መሓመድ ያሲን ኣድሒንዋ እዩ። ኣብ ከረን ክሳብ ሕጂ ተኻይዱ ኣብ ዘሎ ግጥማት ቀይሕ ባሕሪ 6 ነጥቢ ብምውላል መሪሕነት ክትሕዝ እንከላ፣ ኣልሂላል 5፣ ሰሜንቶ 4፣ ደቀ ምሓረ 1፣ ደንካልያ ባዶ ነጥቢ ብምውላል ይስዕባ። እዚ ግጥም እዚ ጽባሕ ዓርቢ እውን ክቕጽል እዩ። በዚ መሰረት ሰሜንቶ ምስ ቀይሕ ባሕሪ፣ ደንካልያ ድማ ምስ ደቀ ምሓረ ክትጻወታ መደብ ተታሒዙለን ኣሎ። ስዒቡ ዝቐርብ ኣህጉራዊ ዜናታት እዩ። ዝኸበርኩም ተዓዘብትና፣ ድሕሪ እዛ ሓጻር መሰጋገሪት፣ ሩስያ ብ4 ጥቅምቲ ኣብ ዞባ ኢድሊብ ናይ ሶርያ ብዘካየደቶ ደብዳብ ነፈርቲ ብውሕዱ 49 ሽበራውያን ዕጡቓት ከም ተቐትሉ ሚኒስትሪ ምክልኻል ሩስያ ኣፍሊጡ። በቲ ደብዳብ ዝተቐትሉ ሽበራውያን ሸውዓተ ላዕለዎት ኣዘዝቲ ከም ዝርከብዎም ዝሓበረ እቲ ሚኒስትሪ፣ ከቢድ ንዋታዊ ክሳራ ከም ዘወረደ እውን ኣረዲኡ። ሩስያ ዝሓለፈ ሰሙን ኣብቲ ዞባ ብዘካየደቶ ተመሳሳሊ ደብዳብ ዓሰርተታት ኣባላት ግብረ ሽበራዊ ዕጡቕ ጉጅለ ዳዕሽ ከም ዝቐተለት ምሕባራ ይፍለጥ። ፕሬዚደንት ኣሜሪካ ዶናልድ ትራምፕ ኣንጻር ምውናን ውልቃዊ ብረት ቅልጡፍ ስጉምቲ ብዘይምውሳዱ ካብ ሓያሎ ወገናት ተቃውሞ ክገጥሞ ከም ዝኽእል ማዕከናት ዜና ኣቃሊሐን። እዚ ዝሕበር ዘሎ ፕሬዚደንት ትራምፕ ብ4 ጥቅምቲ ካብ መጥቃዕቲ ላስ ቬጋስ ንዝደሓኑ ኣብ ዝበጽሓሉ ብዛዕባ ምእጋድ ውልቃዊ ብረት ክዛረብ እዋኑ ከም ዘይኮነ ድሕሪ ዝሃቦ መግለጺ እዩ። ዝበዝሑ ኣሜሪካውያን መንግስቲ ኣንጻር ምውናን ውልቃዊ ብረት ስጉምቲ ክወስድ ኣብ ዝጽውዕሉ ዘለዉ እዋን፣ ፕሬዚደንት ትራምፕ ብዛዕባኡ ምዝራብ እዋኑ ከም ዘይኮነ ዝሃቦ መግለጺ ኣዛራቢ ኮይኑ ኣሎ። ብመሰረት ጸብጻባት፣ ኣብ ሕቡራት መንግስታት ኣሜሪካ ዓመታዊ ብውሕዱ 100,000 ሰባት ብተኹሲ ከም ዝቕተሉ፣ ጠንቂ ናይዚ ድማ ምውናን ውልቃዊ ብረት ከም ዝኾነ እዩ ዝግለጽ። ብ1 ጥቅምቲ ኣብ ላስ ቬጋስ ኣብ ልዕሊ ተሳተፍቲ ፌስቲቫል ሙዚቃ ብዝተኻየደ መጥቃዕቲ ፈኲስ ብረት 59 ሰባት ከም ተቐትሉን ልዕሊ 500 ከም ዝቖሰሉን ይዝከር። ላዕለዋይ ቤት ፍርዲ ቱርኪ ዝሓለፈ ዓመት ኣብታ ሃገር ኣብ ዝተኻየደ ፍሹል ፈተነ ዕልዋ ቀጥታዊ ኢድ ከም ዝነበሮም ንዝገለጾም 34 ሰባት ንሕልፈት ክእሰሩ ብ4 ጥቅምቲ ወሲኑ። እቶም ላዕለዎት ወተሃደራውያን ኣዘዝቲ ዝርከብዎም ገበነኛታት ንፕሬዚደንት ጣይብ ኤርዶጋን ንምቕንጻል ወጢኖም ዝነበሩ ምዃኖም እቲ ላዕለዋይ ቤት ፍርዲ ይሕብር። ቤት ፍርዲ ቱርኪ ኣብቲ ዕልዋ ኢድ ከም ዝነበሮም ኣብ ልዕሊ ዝተጠርጠሩ ካልኦት እውን ምርመራ የካይድ ከም ዘሎ ዘመልክቱ ጸብጻባት፣ ቁጽሪ ንሕልፈት ዝፍረዱ ገበነኛታት ክዓቢ ከም ዝኽእል ኣሚቶም ኣለዉ። መንግስቲ ቱርኪ ድሕሪ እቲ ዕልዋ ብውሕዱ 50,000 ጥርጡራት ከም ዝኣሰረን ጉዳዮም ይምርመር ከም ዘሎን ይግለጽ። ኣብቲ ኣብ ወርሒ ሓምለ 2016 ዝተኻየደ ፍሹል ፈተነ ዕልዋ ኣስታት 250 ሰባት ከም ተቐትሉን ብዙሓት ከም ዝቖሰሉን ናይ ሽዑ ጸብጻባት የመልክቱ። ምምሕዳር ዋሽንግተን ንኣፍጋኒስታን ብዝምልከት ዝኣወጆ ሓድሽ ወተሃደራዊ ፖሊሲ ንጸጥታ እታ ሃገር ኣብ ሓደጋ ዘእቱ ምዃኑ ፕሬዚደንት ኣፍጋኒስታን ነበር ሓሚድ ካርዛይ ገሊጹ። ካርዛይ ብ4 ጥቅምቲ ምስ ማዕከን ዜና ቢቢሲ ኣብ ዝገበሮ ቃለ መሕትት፣ እቲ ፖሊሲ ንሕቡእ ኣጀንዳ ኣሜሪካ ከውሕስ እምበር ንኣፍጋኒስታን ፈጺሙ ከርብሕ ከም ዘይክእል ኣረዲኡ። ምምሕዳር ፕሬዚደንት ትራምፕ ጸጥታ ኣፍጋኒስታን ንምውሓስ ብዝብል ዕላማ ሓድሽ ወተሃደራዊ ፖሊሲ ብምሕንጻጽ ልዕሊ 3,000 ተወሰኽቲ ወተሃደራት ናብታ ሃገር ክልእኽ ወጢኑ ከም ዘሎ ጸብጻባት ይጠቕሱ። እቲ ውጥን ንኣፍጋኒስታን ጥራይ ዘይኮነ ንኻልኦት ሃገራት እቲ ዞባ እውን ብኣሉታ ዝጸሉ ምዃኑ ዝሓበረ ሓሚድ ካርዛይ፣ ጎረባብቲ ሃገራት ተቃውሞአን ክገልጻ ጸዊዑ። ኣሜሪካ ንጣሊባን ንምድምሳስ ብዝብል ምኽንያት ኣብ 2001 ናብ ኣፍጋኒስታን ኣሽሓት ሰራዊታ ከም ዝለኣኸት ዘመልክቱ ጸብጻባት፣ እቲ ወፍሪ ዛጊት ተልእኾኡ ክፍጽም ከም ዘይከኣለ የረድኡ። እቲ ወተሃደራዊ ምትእትታው ጸጋታት ኣፍጋኒስታን ንምጉሕጓሕ ዝዓለመ ምዃኑ ተንተንቲ ክገልጹ ጸኒሖም እዮም። ኣሜሪካ ኣብታ ሃገር ልዕሊ 8,000 ወተሃደራት ከም ዘለዋ ዝፍለጥ ኮይኑ፣ በቲ ሓድሽ ወተሃደራዊ ፖሊሲ መሰረት እቲ ቁጽሪ ናብ ልዕሊ 11,000 ክብ ክብል ምዃኑ ተፈሊጡ። ንጉስ ስዑዲ ዓረብ ሳልማን ቢን ዓብዱልዓዚዝ ኣብ ሩስያ ናይ ኣርባዕተ መዓልታት ወግዓዊ ምብጻሕ ንምፍጻም ብ4 ጥቅምቲ ከተማ ሞስኮ ኣትዩ። ኣብዚ ታሪኻዊ ተባሂሉ ዝተገልጸ ፋልማይ ምብጻሕ መራሒ ስዑዲ ዓረብ ኣብ ሩስያ፣ ንጉስ ሳልማን ኣብ ጉዳይ ዋጋ ነዳድን ንምምሕያሹ ክውሰድ ዘለዎ ስጉምትታትን ጸጥታ ዞባ ማእከላይ ምብራቕ ብሓፈሻ፣ ጉዳይ ሶርያ ድማ ብፍላይ ብዝምልከት ምስ ፕሬዚደንት ቭላድሚር ፑቲንን ካልኦት ሰበ ስልጣን እታ ሃገርን ዘተ ከም ዝጀመረ ተቓሊሑ። ከም ኣካል ናይዚ ወግዓዊ ምብጻሕ፣ ኣብ መንጎ ክልቲኣን ሃገራት ናይ ልዕሊ 3 ቢልዮን ዶላር ናይ ወፍሪ ስምምዓት ክኽተም ትጽቢት ከም ዝግበር ሚኒስተር ጸዓት ሩስያ ኣሌክሳንደር ናቫክ ሓቢሩ። ዋጋ ነዳዲ ኣብ ዓለማዊ ዕዳጋ ብልዑል መጠን ብምንቁልቋሉ ቁጠባ ክልቲአን ሃገራት ብኣሉታ ከም ተጸልወ ዝሕብሩ ጸብጻባት፣ ፍርያት ነዳዲ ብምቁጽጻር ዋግኡ ክብ ንምባል ክውሰድ ኣብ ዝግብኦ ተወሳኺ ስጉምትታት ኣብ ስምምዕ ክበጽሓ ትጽቢት ይግበር። ሩስያን ስዑዲ ዓረብን ኣብ ወርሒ ሕዳር 2016 መጠን ዘፍርዮ ነዳዲ ክንክያ ኣብ ስምምዕ ከም ዝበጽሓ፣ እቲ ስምምዕ ድማ ክሳብ ሕጂ ይስራሓሉ ከም ዘሎ እዩ ዝግለጽ። ሰራዊት መንግስቲ ዒራቅ ኣብ ትሕቲ ቁጽጽር ዳዕሽ ንዝጸንሐ ዞባ ሓዊጃ ካብቲ ግብረ ሽበራዊ ጉጅለ ነጻ ከም ዘውጽኦ ብ5 ጥቅምቲ ኣፍሊጡ። በቲ 196 ኣባላት ዳዕሽ ዝተቐትልሉ መጥቃዕቲ 96 ዓድታት ሙሉእ ብሙሉእ ኣብ ትሕቲ ቁጽጽር ሰራዊት ዒራቅ ከም ዝኣተዋ ሰበ ስልጣን መንግስቲ ዒራቅ ሓቢሮም። እቶም ሰበ ስልጣን ወሲኾም ምስ ምሕራር እቲ ዞባ ዳዕሽ ኣብቲ ምስ ሶርያ ዘዳውብ ከባቢታት ዒራቅ ጥራይ ተኸርዲኑ ከም ዘሎ ብምግላጽ፣ ኣብ ልዕሊ እዚ ሽበራዊ ሓይሊ ዘካይድዎ መጥቃዕቲ ብዝለዓለ መልክዑ ከም ዝቕጽልዎ ኣረጋጊጾም። ዳዕሽ ካብ ሰራዊት ዒራቅን መላፍንቱ ሓይልታትን ብዝወርዶ ዘሎ መጥቃዕትታት ካብ 2014 ኣትሒዙ ተቖጻጺርዎ ዝጸንሐ ከባቢታት እናሓደገን ናብ ዶባት ሶርያ ገጹ ይሃድም ከም ዘሎ እዩ መንግስቲ ዒራቅ ዝሕብር።